ዳግማይ ሰላምታና የብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ሓረስቶት ንኡስ ዞባ ላዕላይ ጋሽ ምሩጽ ዘራእቲ ክጥቀሙ መዘኻኸሪ ቀሪቡ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ መደባት ክታበት ዘተኮረ ትምህርቲ ሂቡ። ፕረዚደንት ግብጺ ዓብዱልፈታሕ ኣልሲሲ ህጹጽ ናይ እዋን ሓደጋ ድንጋገ ንተወሳኺ 3 ኣዋርሕ ክናዋሕ ኣዚዙ። ኣብ ቻይና ዞባ ጋንዙ 5.7 ሬክተር ዝተዓቀነ ሓደጋ ምንቅጥቃጥ መሬት ኣጋጢሙ። ሓረስቶት ንኡስ ዞባ ላዕላይ ጋሽ እቶቶም ንምኽዕባት ኣብ ርእሲ እቲ ዘካይድዎ ውልቃውን ሓበራውን ጻዕሪ ምሩጽ ዘራእቲ ክጥቀሙ ሰብ ሞያ ሕርሻ ኣዘኻኺሮም። ኣብቲ ካብ ምምሕዳራት ከባቢ ኣውጋሮ፣ ደቦሮን በኮን ዝመጹ ወከልቲ ሓረስቶት ዝተሳተፍዎ ርክብ፣ እቶም ሞያውያን ሎሚ ዓመት ልዑል ምህርቲ ክሕፈሶ ዝኽእል ምሩጽ ዘርኢ ንምትእትታው ዝተገብረ ፈተነ ጽቡቕ ውጽኢት ስለ ዝተረኽቦ፣ ኣብ ቀጻሊ ናብ ኣብነታውያን ሓረስቶት ንምዝርግሑ መደብ ከም ዘሎ ገሊጾም። ሓረስቶት ምስ ከባቢኦም ዝሳነዩ ዘራእቲ ኣብ ምምራጽ ዕቱብ ጥንቃቐ ክገብሩ ብምዝኽኻር ድማ፣ ብክኢላታት ዝወሃብ ሞያዊ ምኽርን መምርሕን ተኸቲሎም ምስ ዝሰርሑን ኣቐዲሞም ድማ ንጥፈታት ምዕቃብ ማይን ሓመድን ምስ ዘካይዱን ምስ ጻዕሮም ዝዳረግ እቶት ክሓፍሱ ከም ዝኽእሉ ሓቢሮም። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ብወገኑ፣ ሕብረተሰብ ብሓፈሻ ሓረስቶት ድማ ብፍላይ ተመሳሳሊ ኣስተምህሮታት ኣብተን ካልኦት ምምሕዳራት ከባቢ ክወሃብ ምዃኑ ኣረጋጊጹ። ሓረስቶት ብወገኖም ብሰብ ሞያ ሕርሻ ዝወሃቦም ምኽርን ብግብሪ ዝርእይዎ ውጽኢትን ኣብ ቀጻሊ ብግቡእ ክጥቀምሉ ምዃኖም ብተወሳኺ ገሊጾም። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ካብ ኣርባዕተ ንኡሳን ዞባታት ዝተዋጽኡ 60 ደቂ ኣንስትዮ ዝርከብኦም 140 ኣባላቱ ኣብ ሞያዊ ንጥፈታቶም ብሓፈሻ ኣብ መደባት ክታበት ድማ ብፍላይ ዘተኮረ ትምህርቲ ሂቡ። ኣብቲ ካብ 21 ክሳብ 23 ጥቅምቲ ኣብ ጢዖ ዝተዋህበ ትምህርቲ፣ ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ፣ ኣብ ሕማም ኣንቅጽን ሳዕቤናቱን ከምኡ እውን ዝመጽእ ወርሒ ኣብ ዝካየድ ወፍሪ ክታበት ዘተኮረ ኣስተምህሮ ሂቡ። ኣብ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ሓላፊ መደብ ክታበት ኣቶ ሑመድ እድሪስ ብወገኑ፣ ሎሚ ዓመት ካብ 15 ሕዳር ጀሚሩ ዝካየድ ሃገራዊ ወፍሪ ክታበት ኣንጻር ኣንቅጽን ምዕዳል ቫይታሚን ኤን ምድላዋት ተጻይፉ ከም ዘሎ ሓቢሩ። ክታበት ኣንቅጺ ካብ 1 ክሳብ 30 ዓመት፣ ምዕዳል ቪታሚን ኤ ድማ ካብ 6 ክሳብ 59 ኣዋርሕ ንዝዕድሚኦም ክወሃብ እዩ። ተመሳሳሊ ኣስተምህሮ ኣብ ዓሰብ ከም ዝወሃብ ወኪል ኤሪና ካብቲ ከባቢ ሓቢሩ። ኣብ ንኡስ ዞባ ሓጋዝ ንቕሓትን ውዳበን መንእሰያት ሰራሕተኛታት ንምሕያል ዝዓለመ ኣብቲ ንኡስ ዞባ ካብ ዝነጥፋ ትካላት መንግስቲ ዝተዋጽኡ ልዕሊ 120 መንእሰያት ሰራሕተኛታት ዝተሳተፍዎ ዓውደ ዘተ ተኻይዱ። ኣብቲ ዓውደ ዘተ ኣገዳስነት ምሕያል ንቑሕ ውዳበ መንእሰያት፣ ምኹስኳስ ባህሉ፣ ክብርታቱን መንነቱን ዝዓቀበ መንእሰይ፣ ምድንፋዕ ማእቶታዊ ንጥፈታት፣ ተኣትዩ ኣብ ዘሎ ትስፉው መድረኽን ንመንእሰያት ሒዝዎ ዘሎ ዕድላትን ኣብ ዝብሉ ዛዕባታት ብሰፊሑ ተዘትዩሉ። ምህናጽ ሃገር ኣብ ምህናጽ መንእሰይ ዝምርኮስ ዝበለ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣብ ንኡስ ዞባ ሓጋዝ ኣቶ ሃብተ ዑቕባጊዮርጊስ፣ ብኩለንትንኡ ብቑዕን ውፉይን መንእሰይ ምህናጽ፣ ውፉይን ትጉህን ተራን ኣበርክቶን መንእሰያት ሰራሕተኛታት ኣብ ዝነጥፍሉ ዓውድታት ምሕያል መድረኽ ዝጠልቦ ምዃኑ ብተወሳኺ ኣስሚሩሉ። ተሳተፍቲ ብወገኖም ንኣገዳስነት ናይቲ ዓውደ ዘተ ብምጥቃስ፣ ንቕሓትን ውዳበን መንእሰያት ንምብራኽ ዝካየድ ጻዕሪ ቀጻልነት ክህልዎ ኣዘኻኺሮም። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ኣብ ዘስምዐቶ መዛዘሚ ቃል፣ መንእሰያት ሰራሕተኛታት ንካልኦት መንእሰያት ኣብነትን ኣርኣያን ንዝመጽእ ወለዶ ስለ ዝኾኑ፣ ኣብ መደባት ልምዓትን ህንጸትን ሃገር ተረኦም ከዕዝዙ ኣዘኻኺራ። እዚ ድምጺ ሓፋሽ ኤርትራ እዩ። ፕረዚደንት ግብጺ ዓብዱልፈታሕ ኣልሲሲ ኣብታ ሃገር ተኣዊጁ ዘሎ ህጹጽ ናይ እዋን ሓደጋ ድንጋገ ንተወሳኺ 3 ኣዋርሕ ክናዋሕ ብ27 ጥቅምቲ ደንጊጉ። ፕሬዚደንት ኣልሲሲ ዘውፅኦ ድንጋገ ሽበራዊ ምንቅስቓሳትን ምወልኡን ዝፈጥር ሓደጋ ንምምካት ከምኡ እውን ጸጥታ ሃገርን ውሕስነት መንግስታውን ብሕታውን ትካላትን ንምርግጋጽ ዝዓለመ ኮይኑ ሓይልታት ምክልኻልን ፖሊስን ኣድላይ ስጉምቲ ክወስዱ ኣዚዙ ኣሎ። ብመሰረት ቅዋም ግብፂ እዚ ብፕሬዚደንት ኣልሲሲ ዝወፀ ድንጋገ ብባይቶ እታ ሃገር ምስ ዝጸደቐ ኣብ ግብሪ ክውዕል እዩ ተባሂሉ ኣሎ። መንግስቲ ግብፂ ኣብ ወርሒ ሚያዝያ 2017 ኣብ ልዕሊ ኣብያተ ክርስቲያን ድሕሪ ዝተፈጸመን ህይወት 47 በርጌስ ዝቐዘፈን ሽበራዊ መጥቃዕትታት ቦምብ እዩ ነቲ ህጹጽ ናይ እዋን ሓደጋ ኣዊጁ። እቲ ኣብ ዞባ ሲናይ ብዝንቀሳቐስ ጨንፈር ዳዕሽ ዝካየድ ዘሎ መጥቃዕትታት ብዘይምቁራጹ ድማ መንግስቲ ግብፂ ነቲ ኣዋጅ ብተኸታታሊ ከናውሖ ምጽንሑ ዝፍለጥ እዩ። ኣብ ቻይና ዞባ ጋንዙ 5.7 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ከም ዝተኸስተ ካብቲ ቦታ ዝተመሓላለፈ ዜና ኣፍሊጡ። በቲ ናብ ትማሊ 28 ጥቅምቲ ኣብ ዘውግሐ ለይቲ ካብ ርእሰ ምምሕዳር ቲቤት ንሰሜናዊ ምዕራብ ኣብ ዝርከብ ከባቢታት ዘጋጠመ ምንቅጥቃጥ ምድሪ ልዕሊ 130 ኣባይቲ ከም ዝዕነወ ተገሊጹ። በቲ ዝተፈጥረ ስግኣት ድሕሪ ምንቅጥቃጣት ነበርቲ ናይቲ ከባቢ ቤት ንብረቶም ገዲፎም ኣብ ጎላጉል ክውዕሉ ከም ዝተገደዱ ተገሊጹ። እቲ ምንቅጥቃጥ ምድሪ 10 ኪሎ ሜትር ኣብ ከርሲ ምድሪ ከም ዝመንጨወ ዘገንዘቡ ሰብ መዚ ምክትታል ትሕተ ምድራዊ ምንቅስቓስ ቻይና ልዑል ተኽእሎታት ድሕሪ ምንቅጥቃጣት ብምህላው ዝለዓለ ናይ ባህርያዊ ሓደጋ መጠንቀቕታ ኣመሓላሊፎም ኣለዉ። ዝኸበርኩም ሰማዕትና ዜና ቅድሚ ምፍጻሙ ኣርእስታቱ ክደግመልኩም። ሓረስቶት ንኡስ ዞባ ላዕላይ ጋሽ ምሩጽ ዝራእቲ ክጥቀሙ መዘኻኸሪ ቀሪቡ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ መደባት ክታበት ዘተኮረ ኣስተምህሮ ሂቡ። ፕሬዚደንት ግብፂ ዓብደልፈታሕ ኣልሲሲ ህጹጽ ናይ እዋን ሓደጋ ድንጋገ ንተወሳኺ ሰለስተ ዋርሕ ክናዋሕ ኣዚዙ። ኣብ ዞባ ጋንዙ ቻይና 5.7 ሬክተር ዝተዓቀነ ሓደጋ ምንቅጥቃጥ መሬት ተኸሲቱ። ዜና በዚ ይፍጸም።